ሕዚ ሞኒካ መብራህቱ ትበሃል ኣላ፣ እንተዘይተጋጌ ኣብ ሽወደን ድያ ኣብ ኣደነው ኖርወይ ድያ፣ ብግምተይሲ ኣውሮጳ እያ ትነብር። እዚኣ ሞኒካ ምናልባት ኣብ መንጎ 45 50 ዘሎ ዕድሚያ ከምዚ ክትረኣዮ ገለገለ ተቕሽመት ገብርና ኣብ መንጎ 80 90 ዘሎ ኢላ ከዓ ትመዘን ከዓ ገዛፍ እያ፣ ገዛፍ እያ። ሕጂ እንታይ እያ ትገብር? በቃ ሜክኣፕ ገፃን ገለመሌን ልኽኪኪኪኪ ኣቢላ እያ እንታይ ትገብር? ልክዕ ከምዚ እዚኣ ሓንቲ መሃይም ዘላ ብሽወደን ካልእ ዘላ ሓሳብ። ቅሬታ እዚ እንታይ ሽሙ ትገብሮ በቃ ቴሌፎን ምሳ እዚ እዛ ሞኒካ መብራህቱ በቃ ሜክኣፕ እያ ተለኻኽያ ትመፅእ። ሕጂ ኣላ ሓንቲ እውን እዚ መን እዮም ዝብልዋ ኣላ ኣብ ሽወደን እውን ኣላ ሓንቲ ብሌን ካብዞም ቀቢላ እንዳገለመለ ኣንደር ክላስ እያ ሰኹላይ ልክዕ ከምኡ እያ። በቃ እዚ ሜክኣፕ ተለጢፈን ተለጢፈን ሕጂ እቲ ተኣሽሙ ኣሎ። ሕጂ ክልተ ዓይነት ስእሊ ኢኻ ትርኢ። ኖርማል ስእሊ በቃ ኣብቲ ገፀን ከም ሰበን ዕንፉሩር ኣለወን፣ ፀሊም ትንኳዕ ትንኳዕ ኣለወን፣ ገለ ኣለወን ገለ ኣለወን ገለ ኣለወን ኣብ ዝኾነ ሰብ ተኣሽሙ ኣሎ። ወሰን ግን እንታይ እየን ዝፍትና? በቃ ኣሎ ዝበሃላ ሰዓት 2 ሰዓት ተላኽየን ገለገለ መፅአን። ናይ እዚኣ ሞኒካ ሕልፍ ዘብሎ ነገር ግን ጓል 40ን ገለን ከላ ግን እንታይ ኮይና እያ ክትቀርብ ደሊ? ጓል 15 ዓመት 14 ዓመት ዝኾነ ሕማም ናይ ሓንጎል ሕማም ኣለዋ። ኣነ ከስምዓኩም እየ፣ ረእይዋ ስምዕዋ። ኮሪናታት መቸም ከመይ ከም ዝፈትወኩም ኣጸቢቕኩም ትፈልጡ ኢኹም ውሽጦ ሓሰይ ሞ ሎማዓንቲ ሲ ንእሽተይ ሓሳብ ስን ማማ ጉዑይ ክዛረባ ደልየ። ኣትን ማማ ጉዑይ ክጅመር ከሎ ንዓኽን ኣዋፅኣ ዝበለክን ሰብ የለን። እዚ ዕድመ እዚ ኸዓ ስኽን ትቆርባሉን ትሰዳሉን ደኣ እምበር ኣብ ሚድያ ሕጂ ሪኢኹም ኣለኹም ከምታ ጉዑይ ትበሃል ሰበይቲ ኣይትቁነን እያ። ምቁናን ኣይጀመረትን። ከምታ ጉዑይ ትበሃል ሰበይቲ በቃ እታ ጉዑይ ኩሉ ግዜ ተቆኒና እያ ትመፅእ። እዚኣ ኣይትቁነን እያ። በጀካ ዘይምቁናና ተዘይኮይኑስ ካልእ ወላ ሓንቲ ይብለኩም ኣለኹ። ብግዝፋ ካብ ኣንታ ሽሞ ተውፃኢት ሃይ ኤረ ሽኮሪናታት ገለገለ ኢላ ከምዘን ናይ ደቂ 13 ዓመት ቲንኤጀር ቆልዑ ንኣሽቱ ልክዐን እየን ብሄቭ ክትገብር ደሊ። ሕጂ እዚ ኖርማል ኣይኮነን። እዚ ኖርማል ኣይኮነን። ኣብ ብዙሓት ኣዋልድ ኣሎ ከምኡ ኣብ ቲክቶክ ዝበሃል ኣሎ ናይ ቲንኤጀርስ ቆልዑ ኣብኡ ቪድዮ ዝገብራ ኣለዋ ደቂ 30 40 ኮይነን እንታይ ክኾና ኣለዋ? ብፍላይ ኣዋልድ ኣለዋ ብዙሓት ኣዋልድ ክዓብያ ዘይደልያ ዓብየንሲ በቃ ምስቲ ዕድሜን ዝኸይድ ነገር ክገብራ ዘይደልያ መዓት ደቂ ኣንስትዮ እየን ዘለዋ። ሓንቲ ካብዚአን ካ ናይዚኣ ካ ሕልፍ ዝበለ እዩ። ኩሉ ግዜ ሜክኣፕ ሲ እሙን ናይ 2 ሰዓት 3 ሰዓት ሜክኣፕ ገይራ እያ ትመፅእ። ሜክኣፕ ገይራ መፅያ ብዝተኻእለ መጠን ድማ ኣይትኹሉን እያ። ተትኸሎ ኸ ነቲ ዓይኒ ምፅቃጥ ድዩ ገለ ምግባር ድዩ ተትመፀላ ፅቡቅ ነይሩ። እቲ ነብሳ እውን ኣብይዋ እዩ። እቲ ነብሳስ በቃ እቲ ንሳ ከተርእዮ ክትገብሮ ደሊ ኣክሽናትን ከተርእዮ ደሊ ፍሌክሲቢሊቲ ምትዕፅፋን ምትዕፃፍን እቲ እንተኣሽሙኻ እውን ኣብይዋ እዩ። እቲ ነብሳ ኣብይዋ እዩ። ስለዚ ኣነ ናይ ብሓቂ ስድራ ተለዋ ገለ ቁሩብ እንታይ ግበርዋ የኽፍኣልኪ ኣሎ ምስቲ ዕድሜኺ ምስቲ ገለ ኣይከይድን እዩ እምበር ካብዚኣ መን ኢኹም ትብሉዋ ካብዚኣ ሽም ሃቡኒ ጉዑይ ትበሃል ሰበይቲ ብዙሕ ናይ ዕድመ ፍልልይ የብለን። ምናልባት ናይ 4 5 ዓመት ክህልወን ይኽእል ናይ 6 7 ዓመት ካብኡ ሓሊፈ ግን ኣዶንሲ እቲ ዋላ ዝገበርካ ሜክኣፕ ሸፍኖ ዝገበርካ ገለ ግበር ዝኾነ ይኹን ነገር ገሲ ነብሳ ይነግር ኣሎ። እስናታ ገፃ ድዩ ቦዲኣ ድዩ ድምፃ ድዩ ድምፃስ ስምዕዎ። ንስኽን ዝሩብን ዘይዝሩብን ተዛሪብክን ዝኾነ ሰብ ክፀርፈክን ከመደይ መጠን ብጣዕሚ ሓዚነልክን። ድሓር እስኽን ካብ ኣፍክን ከም ዝሰማዕክዎ ንስድራይ ከማን ሳንቲም ኣይሰድድን እየ ጠምዮም ምቅዋም እንተጀመሩ ኢልክን ንስኻ ብሓሳብክን ሰሚዐክን። እስኽን ንገዛእ ስድራኽን ንሞት ዝፈረድክን ሰበይቲ ሲ ንህዝቢ ኤርትራ ሲ ክትሓልያሉ ኢሉስ መን እዩ ክፅበየክን? እስኽን ኣይተዋፅኣ እስኽን ክተዋፅኣ ከማን ንሕና ኣይንደልየክን ኢና ማማ ጉዑይ ግን ሕጂ በቃ እቲ ማማ ጉዑይ እቲ ገለ መለ ገለ ክትብል ከላ ሕጂ ብዛዕባ እቲ ኣይድያ ኣይኮነን። ኩሉ እቲ መልእኽቲ ኣብቲ ቪድዮ ዘሎ ኣነ ንእሽተየ ኣነ በቃ ዕድሚ ጓል 13 ዓመት እየ፣ 14 ዓመት እየ። ስለዚስ ከምኡ ጌርኩም ከዓ ተቐበሉኒ። ብዛዕባ ጉዕዮ ኣይኮነ፣ ብዛዕባ ገለ ገለ ኣይኮነ፣ ብዛዕባ ተኣሽሙ እዩ፣ ብዛዕባ ነብሳ እዩ እቲ ተኣሽሙ እየ ዝብለኩም ዘለኹ። ስለዚ ሲ ብጣዕሚ ዘሕዝን እያ ክብለኩም። ካልእ ኣብ መወዳእታ ኣብዚ ናይ ዝርኢ